جورج سمع خيا تكون كانت حتو نع اخت من لسالي موني بدحرينا بزغصل حتو خسغري مولو برهاون سلازلخ ميت الله صبو ابزي اقرب صوت كبللا زلني كل جزء اب مسلا بوتاتنا دي ولا انت ايز بحال بهلو بحريت كاي طاقعني زبحال قطالي الله بحريت كاي طاقعني تقول كلها اوياتك متصن كله مؤكل زي كون الصراح اندحر كوينو كل جزء وصيتاوي اي كخونن يو تحرنسي اوياتهم كمتصن كله نحناون بتنا عناز مثلنا ملكع كنا اون كلنا ابت مريت زلو مؤكلنت كهلو اقداسي اخيبا شجر كم زلوهم كنا قرنان تدا خوينم شجر كم زلوهم نغيرو مناس نابز ملكو اكل نحردا يحلفنا لهم اخيبا تغيرو مفتوح مصلو زبل امنت لنقمط امريت بطرنف زخونه مؤكل زخونه وكال زلو انفس وكفنا نزارب زلنا بحفش حجي اذا نجر زي حيال بدهوتات كوينو خم زلو تري اخا اخيباتات صوي اخا كتبقى مسمطه اقدمهم تزاراريبهم كبحال زلوو نقدميت تسريعو كبحال كم زلوون من كبل كم زلوون زعانتو اسرارحا اندحر ازي كيرو بفلايتهم بأكب دمور اب كم معسكرات زنبرو يحواتنا احتنا እዚ ጉዳይ እዚ ኣዝዩ በዳህ ይኸውን ኣሎ ሕሰብዎ ካብ ሓደ ሃገር ወይ ከዓ ካብ ካልእ ዓብ ከተማ ንኣኼባ ልመፅኡ ብሰንኪቲ ጫውጫውታን ካልእን ዝፍጠር እንድሕር ደኣ ገዲፍዎ ኸይዱ ነቲ ኣኼባ ንዓና ኣይኮነን ዝያዳ ንዓኣቶም እውን ሃስያ ስለ ዝፈጥረሎም ዘሎ እዚ ካብ ዜሮ ይኮንኩን ከምዚ ዘሎ እዚኣ ሓንቲ እያ ስለዚ ብዝከኣለና መጠን ህዝብና ምእኩል ክኸውን ኣሰራርሓ ክህሉ ሓበሬታ ንህቦ ክሰምዓና ሓበሬታ ዝህበና ከዓ ተቐቢልና ዓቕምና ክንገብር ዘድሊ መስመር እዚ ኣገዳሲ እዩ ኣብ ብዙሓት ሃገራት ከምዚ ዓይነት ፀገማት የጋጥመና ኣሎ ተኻልአይቲ ምናልባት ብግርህናና ኩሉ ግዜ ሃስያ ዝፈጥረልና ዘሎ እቲ ናይ ዲፕሎማስያዊ ኣውያት ዝግበር መስርሕን ሕጋዊ ዓይነት ኣገባብን እቲ ብገንዘብ ዝግበር ዓይነት ሓገዛትን ፈላሊና ክንፈልጦ እንተዘይክኢልና ኩሉ ግዜ ሓደ ግዜ ንዘይተፈለጠ ዓይነት ዓዘቕትን ወይ ከዓ ካልእ ዓይነት ሽግራትን ይፈጥር ምህላው ህዝቢ ከስተውዕሎ ክኽእል ኣለዎ ነቲ ገንዘብ ስለ ዝገበረ ነቲ ካልእ እንድሕሪ ዝሰርዖ ኮይኑ ናይ ባዕሉ ሃስያ ፈጥር ኣሎ እዚ ከዓ ናይ ብሰምሰርቲ ተታሒዞም ዘጋጥሞም ዘሎ ብድሆታት ንሪኦ ኣለና ብገንዘብ ከፊልካ ዝድሕን እንዳመሰለና ንሪኦ ኣለና ኣብ መጀመርታ ክወስድዎም ከለዉ ዘታልልዎም ዘሎ ብ2000 እንዳተባሃለ ናብ 8000 10000 ዝወርድ ዘሎ ናይ ባዕሉ ሃስያታት ስለ ዘለዎ እዚ ጉዳይ እዚ ብዝከኣል መጠን ክንናበብ ክንክእል ኣለና ሕጋዊ ግባብ ቃልሲ ከነምፀሉ ክንክእል ኣለና ንሕና ንብሎ ወይ ከዓ ዝኾነ ኤርትራዊ ብሓላፍነት ዓይነት ተበግሶ ወሲዱ ዝገብሮ ዓይናይ መልክዕ ከድምዕ ይኽእል ዝብል ኣገዳሲ እዩ ካልእ በዳህ ኮይኑ ዘሎ ኣብ ኢትዮጵያ ቁርብ ጥቕስ ከብሎ ሜድያታት ናይ ኢትዮጵያ እንታይ ይብላ ኣለዋ ብዛዕባ ስደተኛታት ኤርትራውያን ስለምንታይ እዮም መረረን ገለን ክንሰምዕ ከለና ስቂልና ይንሓልፎን ኢና ንሕና መረረን ገለን ብሜድያት እናታቶም ክንሰምዕ ከለካ ክራይ ገዛ ንሶም ስለ ዝመፁ ክቢሮሞ ኣብ ከባቢና ጫውጫውታ ስማዕ እዩ ስነ ስርዓት ዘይብሉ ዓይነት ሕብረተሰብ ዝረኣይ ዘሎ ዝበሃል ኣሕዋትን ኣሓትን ኤርትራውያን ኩላትና ሓላፍነት ክንወስዶ ዝግባኣና ንኣብነት ብኣዲስ ኣበባ ክዛረብ እንተደኣ ኮይነ ኣነ ኣብ ክሊ ዕድመይ ምናልባት ንኣዲስ ኣበባ ብመገሻ ንቤተሰበይ ይኹን ንኣሕዋተይ ክሪኦሉ ኣብ ዝመፅእ ዝነበሩ ህርኩታት እቶም ኣብኡ ዝነበሩ ሰባት ህርኩታት ኣብነታውያን ሰሪሖም ነቲ ከባቢ ፅልዋ ዝገብሩ ሓርኮትኮት ኢሎም ናብ ዓበይቲ ትካላት ዝኸዱ ነንሕድሕዶም ዝተሓጋገዙ ኣብ ከባቢ ናይቲ ሕብረተሰብ ወይ ከዓ እቲ ክልል ዝነብሩሉ ናይቲ ከባቢ እዚኣቶም ከመይ ዝኣመሰሉ ሕብረተሰብ እዮም ናይ ብሓቂ ኣብነታውያን ሰራሕተኛታት ንባዕሎም ክኢሎም ንዓና ዝሕግዙ ኣብቲ ከባቢና ተሳትፎ ዘለዎም ኣብቲ ናይ ቀበሌ ተባሂሉ ፅዋዕ ዝነበረ ቀደም እቲ ምምሕዳር ማለት እዩ ብዝኾነ መልክዕ ኣነ ክሪኦም ከለኹ ዋላ ብታሪክ ዝሰነድናዮ ናይ ኤርትራዊ ኣብነታዊ ዝኾነ መርኣያ እዩ ይኸይድ ነይሩ እሞ ሎሚ ዝኸይድ ዘሎ ወለዶ ሎሚ ዝኸይድ ዘሎ መረረ ወይ ከዓ ብኢትዮጵያውያን ሜድያታት ኣብ ልዕሊ ኤርትራውያን ዝስማዕ ዘሎ ሓቂ ክኸውን ኣነ ድሌት የብለይን ነዚ እውን ክሰምዕ ድሌት ሃንቀውታን የብልናን ኩላትና ነገራት ክቕየር እንተደኣ ኮይኑ እቲ ሕብረተሰብና እውን ክቕየረሉ ዝኽእል ኣብነታዊ መርኣያ ክኾነሉ ዝኽእል ባይታ ከነርኢ ክንክእል ኣለና ኤርትራዊ
بسخران بمستكفلت أيندلينينا إرتراوي أبنتاو خوينو آتي خفيلو بفشختان وخاعتان نتحبرتسب أبنت زخونو ملكا أكخفت انتدأ خوينو حق أن تحبرتسب أبنتاو نخبر علينا أبو طرح يكونن تباهلنا ويكاتي طبيعتنا نحنا ولا خفت عدوت إنا ونابتني موت أزلنا هاجرا كم مرأي خنور يسلو زخونا إذا نقدر زخطف علوه كم زعنت مرأيون كابانا خرأي يقولون سلازي قرب كتنكفون كله أبنتاويان زخونا حبرتسب كوينا نخبابينا بسرحات ببقعات بأبنتاوي عينت مرأياتات كنور إيد أمبر بحمق عينت بهريات تاريخ كنفلت نعنات بقى يكونن أبقلقلتنا بقى يكونن نتمابوز نبر بقى يكونن نجارات كاب جزين أب جزين خقاير وخمس خلو كنفلت كنكلالنا بوليتيكا كابنا بنزقاير لو من تيارلو صباح انتاي كخوني زين فلت سلازخونا أقرار بنا بمحبراوي حتوي أقرار بنا نادهبونا أم محبراوي حبرتسبنا إرتراويان من إسيات بفلاي أبنتاو زخونا ملأختي بمسلات بميديا أبنتاو زخونا ترئيوتات عم مدرب بمقبار نساتمون كحجزنا سلازلوهم إذا زخونا يكون بجق بهذا بميدياتات حق نخيكون لنا تسفان قبر إذا نجرزن نخيكون أكوب دمور ستراكشر زخونا ما أكلنات ويك أم أكل زخونا أسرار حق لنا أجد سلازخونا إذا أبعد سابا لعل زخونا يكون نايك المحجي فولي ترئيو متيجلو بكوميتي قاي مزلو نساتهم ونبعلهم تركتنا يهزبهم كتنكف زخيل أبنتاو سرح كجبر أوعيتنا انتي مالتيو ناي حزبي وكيل كاس لزلخا تركتا ناي حزبي كتنكفولو أبنتاو مرأيا كتتعاوتلو أبتا زلخا يا حلافنت إتا تواهبات كازلا مزنت إرتراوي تاريخ لويتكا تاريخ جيركا كابتت وطلو هاجر نابكالك تمتغلها تمالي بعال زي كم زعين الزا مسلو سبات حلافنت وهيبهم أبنتاو مرأيا جيرهم إتزي منتزولو سلسلة نيسرح مرأيا كخونلنا دليتنان هنكوتانا سلوزغوني بحريتك أي تقعني نحن خنقولين كلنا ندكم كم هلاونا أبدو مسكتولنا إتهم نفس وقف قلسبات إرتراويان من إسيات إتتمالي زنبري أبنتاو حبرت إرتراوي أب إتيبيا زنبري قدم عمتات نعقون دحريت تماريسنا تاريخو دحسيسنا كابتن السوز زنبرو لا علي نخدلو أبنتاو مرأيا أبنتاويان سبات ببقعاتنا نستاتفولو بحماق نجر زين الرأي اللي بايتانا مقبرنا كلها تناصر زغوني إذا قبل كله أب إثيوبيا راح يكون كل زارب زلهم أب ليبيا بدهوتات كقلا قولوا خلوا كابي أنت قلق إلى من دبل أقول متنا عتسل زلنا نايب علو نص بدهوتات الله بمستد فلت بتنسم ذليو حبرة سب زخير عينت بحلي كنكيد كم زلنا خنفلت كلالنا بعلنا نقل قلم نجارات بدهوتات فتيرم دحرق زي نتي مسكناين نتكي غاز غبرن نتو كله بأكب دمور حاسياتات فترولنا له أبورها عسرته كرتشحن أسران حدن ما بقاسي انتاي نيرو انتاي كخوون خيل سلامتاي مكسبو أغريسيف كوينهم أبلعلي سدتنيا خندزا عينت حادقا ودي قوم زبل سألنا بحاسي سلبام ترحكم كوري كونا مستوعالنا يبزح أبنتاو مرأيانا مخان أبنتاويان مخان إذن نحر لأجرنا يو إتا أمونغو خوينو دانكيرا سرح زلو إتا أمونغو خوينو هاقوفات ندافتره أبلعلي إترام بدهوتات زعب زلو سبات كنخم فلطو أي كحربتناني أي كبرت عناني سلازي إتجنزبت راح فتاح كم زي كونه من البات نايبوزح أوارح ويكا عامتات تمكرون نحر أوسيدنا خوينا قدامي أبلاي كقبر زلو ويكا أخسرح زلو انتاي زبل أفلط أخو اللونا أقداسي سلازي كابزيرا يكون كم ديله بميديا ناي إثيوبياويان بأمحارنيا زاربو بخالو زاربو زخونه يكون ملكة نكاتاتو لينا كالي ناي مود داتا خبلو زخل تعويعتي ونكخو انتدأ خوينو سلئن قرحنتن فايدا يقولون بتعبيت زبطح زخونه يكون لو تخمت كم ذكر فليتنا بدهوتات نزلو كهدئ زخل شجرات نزقاتم مدهانيت كمصو زخل تحساسبا خنمت انتدأ خوينا كلاتنا إتي بيمانن بتسقامن زنحناح زلو إتي تمالي بشجر زحالفه إتي أميديا نزاربو كل جزء نتي تبلو بلو قتلو نداتا بحالة زخي زلو ملأختتات نتي تبلو زوت راح زيكونه نعخاون تقربيتو أريلا نايبوزح كقبركا خمزق الفريتنا أبنتاويا ملأختي بقبري
ኣብነታውያን መልእኽቲ ኣብ ሜድያ ኣብነታዊ ዓይነት ዝኾነ ይኹን ነገራት ክንቅይር ከም ንኽእል ፈሊጥና ስራሕና ብህሎና ቃላትናን መልእኽትናን ኩሉ ግዜ ፅባሕ ዘይጣዕሱና ነገር እንተደኣ ጌርና ንዓና ሓጋዚ እዩ ዝብል መልእኽቲ እሞ ዘለኒ እዚኣ ከተመሓላልፈለይ ስለ ዘለኹ እየ ይቐኒለይ يغني جورج ثانك يو ملو برهان ون أحسر بالكا أبقى نشتي مستتقبر وتبقصو سدتنياتات يحواتنا وزيقاتنا انتاي كبلو وينتاي كقبرو تحقزهم كمزلهم نشتي مبرث اختبنا بدحريو نابحاونا كخيدة نشتي حبريت اللاتو هاراي اتا حطوها قلال تمثل جن فمسارتاويتها انتاي مسارتاويت تقبرها مثلك سدتنيا خوينو ኣብ ሽግር ምስ ወደቐ ክወስዶም ዘለዉ ስጉምታት እንታይ እዮም እንተኢልካኒ ብቐጥታ ቅድሚ ዝኣገረ ካብ ናብ ቅድሚ ምንቅስቓሱ ኣብ ሽግር ክወድቕ ከሎ ናብ መን ክድውል ኣለዎ ክፈልጥ ኣለዎ ማለት እዩ ሓደ እዋን ናብ ስድርኦም ይድውሉ እሞ እቶም ስድራ ቤታት ከዓ ብገንዘብ ብማይሲ ብሕጊ ወይ ኣብቲ ከባቢ ዘሎ ናይ ስደተኛታት ረድኤት ወሃብቲ ትካላት ክፍታሕ ዝኽእል ብገንዘብ ይፍታሕ ማለት ሕጂ ኣብ ሽግር ይወድቕ ሕብረተሰብ ወይ ስድራ ቤት ማለት ካልኣይቲ ኣብ መንጎ ኤርትራውያን ዘሎ ኔትወርክ ብዓይኒ ገዛእን ሸያጥን እዩ ዘሎ ሕጂ ከም ሕብረተሰብ ግን ከምኡ ክኸውን የብሉን ማለት ንሓደ ኤርትራዊ ስደተኛ ተመከርኡ ዝያዳ ዝዕብየሉ እቲ ንዓ ስደት ሕሸካ ኢሉ ዝወስዶ ዘሎ ሰብ እዩ ማለት እዩ ንሱ ግን ይሽቅጠሉ እዩ ዘሎ ይነግደሉ እዩ ዘሎ ገንዘብ እዩ ዘኽፍሎ ዘሎ እምበር ናብ መከራ እዩ ዝወስዶ ዘሎ ካብ ናብ ምንቅስቓስ ክግበር ከሎ ዝተፀንዐ ብውሕስነት ከዓ ኣብ ቀዳማይ ደረጃ ዝስራዕ ኩነት ክትመርፅ ክትክእል ኣለካ ማለት እዩ ያ ደፋእ ሓይሊ ኣሎ ኢልና ኢና ዓንተቦ ንሱ ኣይንክሕዶን ኢና ምስ ሞትን ምህላውነትን ትፋጠጠሉ ሰዓታት ኣሎ ሕጂ እቶም ስደተኛታት ገብርዎ ዘለዎም ንኣብነት ናይ ቀይሕ መስቀል ቴሌፎን ናይቲ ዘለዎ ሃገር ክሕዝዎ ኣለዎም ናይ UNHCR ናይቲ ዘለዎ ሃገር ክሕግዝዎ ኣለዎም ብቐጥታ ሓበሬታታት ናብቶም ዝምልከቶም መንግስታውያን ይኹኑ ማሕበራት ናይ ዓለም ተራድኦ ይኹኑ ከብፅሓሎም ዝኽእል ተጣበቕቲ ሰብኣዊ መሰረት ኣለዉ ብዙሓት ኤርትራውያን ኣለዉ 15 ዝኾኑ ኤርትራውያን ኣብ ከምኡ ዝነጥፉ ኣለዉ ስለዚ ናታቶም ኮንታክት መሓዝ እውን ኣገዳሲ እዩ ማለት ትህቦ ሓበሬታ ንዘለኻዮ ንፁር ቦታን ኣድራሻን ተጠቒሞም ሰባት ክሕግዙኻ ይኽእሉ እዮም ማለት እዚ ኩሉ ዝኸውን ግን እቲ ኣብ መንጎ ኤርትራውያን ንሓድሕድና ዘሎ ስኑፍ ወይ ከዓ ናይ ዓዳግን ሸያጥን ርክብ ዳኣ እምበር ናይ ሕብረተሰብ ርክብ ስለ ዘይኮነ እዩ ማለት ነቲ ሓደ ስደተኛ ሓደ ከምኡ ዓይነት ወይ ካብቲ ሕብረተሰብ ዝወፀ ሰብ እዩ ዝኩሉ መከራ ዘውርደሉ ዘሎ ማለት እዩ ኣብ ካልእ ሕብረተሰብ ስደት የለን ክንብላ ይንኽእል ኢና ሶማላውያን እኮ ምሳና ይስደዱ እዮም ግን እቶም ኣብ ምስግጋር ናይ ሶማላውያን ዝነጥፉ ሶማላውያን ሰምሰርቲ ብዋጋ ሂወት ኣሕዋቶም ኣይኮኑን ዝነግዱ እቲ ሕብረተሰብ ፈልጦም እዩ እቲ ሕብረተሰብ ይሓቕፎም ይሕግዞም ይሕግዝዎ ኣብ ካልእ ግን ከምኡ ይኮነን ኣብቲ ንሕና ግን ከምኡ ይኮነን እንዳወሰኽካ ዝሓድር ገንዘብ ኣብ መወዳእታ ኣሕሊፍካ ንካልኦት ምሃብ ይመፅእ ኣብ መወዳእታት ሕብረተሰብና ከዓ ርእይዎ ኣብ ዘይፈልጥ መከራ ወድቕ ኣሎ ማለት እዩ ካልእ ኣብቲ እትኸዶ ጉዕዞ ይኹን ኣብቲ ዘለኻዮ ሃገር ንዝተወሰነ ግዜ ቁሩብ መፍትሕ ስጋብ ዝፍጠር ንኣብነት ኣብ ኢትዮጵያ እንተለኻ ንሱዳን ኣይትምፃእ ኣብ ሱዳን ግፋ ኣሎ ኣብ ሱዳን ወላ ሓንቲ ካብቲ ኣብ ኢትዮጵያ ዘለኻዮ ዝተፈለየ ነገር የለን ኣብ ሱዳን እንተለኻ ንሊብያ ኣይትምፃእ ኣብ ሊብያ መሊሱ ዝገድድ እምበር ዝሓይሽ የለን ሕጂ እቶም ስደተኛታት ክትሓጋገዙና እንደልዮም እንታይ ህድእ ክብሉ ኣብ መንጎ ሓድሕዶም ኔትወርክ ፈጢሮም ዝተሓጋገዝሉ እምበር ዝሻየጥሉ መድረክ ካይፍጠር ምንቲ እቲ ሕብረተሰብ ምንቲ ናይ ገዛእ ርእሶም ድሕነትን ሓድሕዶም ዝተሓጋገዝሉ እምበር ሓድሕዶም ዝጣፍእሉ ኩነታት ንኸይፍጠር እሙንቶ ኣሕዲሮም ኮንክሪት ዝኾነ ድልዱል ዝኾነ ኔትወርክ ኣብ መንጎኦም ክፈጥሩ ይግባእ ማለት እዩ ካልእ እቲ ኣብ ዲያስፖራ ዘሎ ኤርትራዊ ኣሕዋትና እዞም ስደተኛታት ንኩሉ ነገር ብዓይኒ ገንዘብ ንሪኦ ኣለና እዚ ከዓ መፍትሕ ስለ ዘይከውን እንተተኻኢሉ ነቲ ሕብረተሰባዊ ሽግር ክፈትሕ ዝኽእል ሓባራዊ ዝኾነ ኣጠማምታ ወሲድና ሓባራዊ ዝኾነ ርዲኢት ክንርኢ ክንወስደሉ ይላቦ ማለት እዩ ነዚ ይመስልቲ ኣነ ካብቶም ስደተኛ እምበር ስደተኛ ኩሉ ግዜ ኣብ ሽግር ስለ ዝወድቕ ክሕግዘካ ይክእል ክትሕግዞ ጥራይኻ ዘለካ
يقدا ولا أبشجر أبتاع أنكرت كنت كوينو سجع زي موتة الله سجع زلوا كجبر يخيليو بمورال بتسفان كوجح مهانو كحلف مهانو كدحن مهانو أمينو نزمل كتم تكالات بقربنا تدا ولا نطر حبرتها نهابا خبط شكر زوج المنقد خفتر نلعبو معي إذا خويني قل ريسك أبزوس دلوان كل شيء أب تدرا بيتو أفتوتو أبعلو أبهيوتو حدقات سلاز فتر نتي كابنا أبزقبر زلو من كسقاس بجاهم نزتو سنة جزي تطاو متبلكم ويحاش بدي أحق جزنان بلو كالق حبريتها تابنا قول وان منش حبريتنا منشي أفلطون أيتين تقصنا غير سلاز زلنا نعو كم تحوز كم موكسي كتقوم لخ أبدا أقعد أمي يحتت نحاجة معي thank you أنا يمود أتا زازاميت حتونا وي كنكيدينا بفلاي أب ليبيا كمون أب كالوت هاجرات بنمسجاجر تدك سبات جنزب بمخفل بخمي تريو وي بزعبا زيهم مسجاجر تدك سبات زقوبرو زولو شجر تفتحك انتايو إلكم تحسبوا جورج لخام البرهان هيلن ونن حدا عمتي خي تزارب تخدي خمالتي جورج بقى خجمر حراي صبو بزح جزء نعمتات ونزخر شجرات كم مخانو عبد متأتينا كل جزء تجنزب زبحال أتحسس بح متصن كله مخاب جنزب راح زدحن بحدا مثيلنا نتهم جبنياتات مسجاجر تلك سبات زيادة نخشادونو وكا زيادة نخاطرو زجبر أبكلا عينت قال من قد يزقتو نعناون بفلا ولا بدق زلنا ولا بدق زلنا ولا بحجر وش زلوا ذكرني كلمة قلع عمتاسي نحدا حونا كهن كشي أب إرترا حرور بسلسة تحزت راح كابي كم زمشوا صفوا سلسة 225 شحت زي انتي حاول ناخنا تخوينا زبحالو لا أويات ذكر ما كل جزء جنزب دي فتح خون زخيل سلامتا إنا خلاتنا بحنساب سميرنا نزنا جنزب زبحال تطو كنا بلو زي نخيل قنت أتو كنا بلو نحر كوينا خن تحن قبر على الناس بلك أخل جزء متي تحقاوي من قدي زي مختال زفطرو زولا شجريو كاب عاقمنا نلعب زخون عينة سنسلتاوي حقاوي عينة سرار حكهلو نبوريو اللون قم كل جزء بقعاتنا نحر الدروت كوينو نتبقعاتنا مسكالوت عينة سنسلت كفيتكا حقاوي من قد تختيل كانت نجر كات أوف كتكبره نخقرت جنزب في التحكم زي كنا نهزب خان دا أمنكا إتزقبروا سنسلتاو كله انت نرخبن انت ندهبلون فتح ممتأز بالأمنات دلن مخناتو ننوح عامت إرتراوي لوه مخانو فلوتيو لوه النتنا قراب شقرأت ونالو حياو النتنا فقرنا أب شقرأت ونالو نتنا أنا تتقيمهم زيادة كابز خونة يخون كالو الزيقاتات جنزب أب إرتراوي يركب زبل أمنات جيرو تزقر ما كون كأه ناتوهم كوستن مبقستن إرتراوان بعلاتهم قلناتهم إرتراوان ون أسماتهم أمتينا إزن يزبحال زولو أبزبوتا زي ساقر زولو أيتن أنا دخل قرالي هيدل نشمي قن كاب إتيب يا خب أدي سابا زبقسن زولو كاب غزاي كم زوط زقبراني إزي إلكم ببرايفت صحافولنا زبر قدام يتبقسوا خهلولو بزي قدس أنا كاب زبوتا زي زبقسني سمي تعاقب لي قن بسمو كستان زبحال تليفون خازي آيالكم سردو كالأيتي بزخواني يكون جنزب زخفل كالو وي كفلن زبلك نجر نتا تليفون نمبر نتا شمونون سردا نجرات بزي قدس عقمنا سنسلتاوي كخون زخول اللخونتات كهلو أجداسي انتي مالتيو قداماي مسرتنا بقعتنا زولو درجة بتحنا لنا لعلي هو كجبر كم زولو انت أفلتنا كسبتاتلنا ببقعتاو من قد نحزو كاب عقمنا اللي على خمس خونة فلتنا مسكالوت كنركب كنراخب حبيرنا صراحة حلو نخل متكلاتون كساب كله خمس خلاب قمت كنا أتو سلازي حبريتا أجداسي جنزب قد مخفالكا زخونة يكون هيوكا أبشكر تدعاتيو أم من قدي أبرات الأجات مكا زبق سكا زلو نسخة من قركا من أبينا معاتي انتا كم زهبكا ونعاخ بزعبها أنزار بنينا نتا حبريتا قن حلفا تليفون قطرون شمون أبينا بوتا خمس نبرن زبق سكا معاتي نطرح بقل صحفلنا كلاتنا لنا بزحا سوات كألونا نحن طرح يكوننا تخاليتي جنزب كفل انت رأيلو كان أبينا بانكي خاسر الكيو نبينا بانكي يخسد الكاز بلا كازلو نمني تقبال غيرو
إذا كل ذي نحرد أبيلنا حرق خبط محاورنا مبتاخ جن حجاو جباب كنكتلنا حزبنا كتلنا خلاله إذا حجاو مسرح كسرح كم دخل كفلت خلاله جبنا الناتات كهدونو خمزلهم ناي كلاتنا حلاف النتيو أمم قونتي العلواي جبنا النات راح كنت أمت ندابلنا كلنا دك حزبي يحواتنا بجيجات مريحهم عقل طبت ذهبوا وكأز زبقصو $100 حتى $100 نخرج مخاط جنزب ما عليه زي بقولهم إيدهم كم بلاتو زي تحقبوا بزحات أبجبن زي تقامات عصبات اللونه جن نساتهم ون أبزق زي أنا بزم عالت زجبر كوب بجيجا يجن كمزن تغيرني بخمسة عنت كأنا زنجر زي تواسي كاب جزاي مقمت إن حرجيريو نبحر نخوخدم أب جزاي نحرت أنا حنيرم كاب دجز مزلو خابتم برخاتات ناي مخزنات قبل بيا تقبل نحرد أخوينو كاب سودان كبقص خلو أبتناي برخاتات ناي سهرة ويكأناي ليبيا أبيناي مخزنات ولو من يتقبلهم زلو مثل ليبياويان ولو مسوداناويان مسومالياويان لو من ميلا تغيرون داتا بحالا مسرح استفر عليه ملك زين كاتاتلو يكوننا سلازي نزخول زي أبقمت أتينا مبار حقاو مسرح كسرح قدامنا عدل كنو هقول لنا حقاو مسرح انت رأت قتلنا إذا زي حقاو زقبر زلو سرقي عملتا كاب كل تشح نابش مون تشح زغير زلو نقرات تطوك باللو صغل من قدي مجمر تاتفوق سيزدني سلازي تقدام ايتي حبريتا كتبن كلخا نسخا حبريتا خمزهاكا ما ننسبنا عخا يحلف ذهبك أكال يلن حقاو مسرحنا نأمن إذا نقر زخنك آلو سخنك لنا قبل ليبيا زغير زلو عملتي أبدا حتى إرجيزي بذكاء علينا ثناي حقاو مسرح ندهد أبايتو صريحو شو عدت سبات علو أسماتهم سؤلهم عدهم سدرهم أبينا كم زلو سلزلو نتانا إنتربول فقاد مسرحبنا ناي كل ما اسمات كنو تسينا سؤلهم سمهم عدهم زنقاسا قصلو بوتا زقبور وقبن بالحريق من قد سلزمت إذا نقر زخقبر كم مخانو كندقركم سلازي خساب حجي كساب كاب عثرت زي واحد سبات إذا كل ذا حبريتها مت إسلازلو أم ميديا خنتقو عينا أم ميديا خنتقو خلنا جن يتحققوا جباب فؤاد كوهابنا permit كنراكب سلازلنا أم مسرح له إذا حدث قمتنا يتمسرحي سلازي إتما بليبيا خنكم بيحواتنا تعاط زلهم بجنزب كابنا بنت شطوم زلهم كاب ليبيا وين تجزؤهم ويك أحلفكم توم زلهم أبيدكم يودك سبات زحلفه لومي يخون تمالي يخون كرمت مالي يخون إذا حقاوز كنكاتاتل ترى أخوينا مجمرتا إذا هزبي هوز بزلو أم ميديا حقاوي أجباب كختل نتنجر كتوابع قالنا خنبل سنسلت كنكفت ترى أخينا نجرات أتأكبرو خمس خلوهم فلت سلز الجنزب أبريز ولا زلو مو إذا جنزب عاوز بلا تحسبه بجاهم تطون بلو كله أبتنجاز اللو حواتنا كم حد عمل كسب 4 عام تساقيلو محبر ترادو علامات قلبي يقبر اللهم إذا إنتجريشن زبحال أبتهاجر كتنبر تخيليها سريحك تتعيس تخيليها زبل ولون كم أنت بلت محبر ترادو علامات تهاجرن أتم سدتنياتات مثل اللوم بتصحف عجبا بقريبهم بزم مخنيات أبزهاجر زخ نبراي نخيلنا محبر ترادو علامات قداينا خرائلنا لو علامات ون حجون أقلبو خهبانا الأمبر أبزخ نبراي نخيلنا بهالن كله أم ميديا زمت زدربس لزي كونه تحقاوي أجباب سلمنتا أمنت نجار زنت جوزلو مقلال أقاطمهم دي كسر حفتينهم زقاطهم بدهوتات نيرودي كابن نابن كوت بحقاو من قدي مثلهم توهيبهم ناي بحق جبراو خينو دي محبر ترادو علامات حلفا هوبم زقبا كغلغلهم تطو كبلو خلو كالو تقولتات سلز جبرولهم دي اتي هيبوزلو ناي عينت ناي إدت بباو سراحات ويكأناي قنقوا ملكت زبحال بقعات ترخيبوز اتم إرتراويان تقلقلتي كخونو أفدقه خفتوخي إلهم ديهم كل جزء ما بقسي إذا خن بنكلنا أبقبت خو مخقات ميخيري أفدقه خفتالو أب تونسيا خو مقات إمولوري الله أب أديس أبان كومتات عن تقولتات كمت خيري كابد تبقسي إيو أب عال دابات أبز حلفه ثلاثة عينة عدلات تباهيلو قريبي كفالكم تحدي أبز هاجر زيجاتاتكم كنتو تنبرو زبلا قريبا من نايلة ما ويم تخالا أي ناب عدهم كنت ملصو تقولون بحركم كوني لمن أقربا مملم سالساي سالساي هاجرنيا نخيت تقولون بحر اللهم حسابو يحواتي مجمرتا يحواتنا بفرح الرعدن من انت خيبلو حقاو أجباب مختالا قداسي أما مجمرتا زبول كوتنا سلسلتها وأسرارها حقي ما أكل النزلو نحرد أخوينو
قبؤمن مسلومن انتايو نحنا كنفلطهم كنفتنينا تاي مالتيو كومو خبحالن كله مجمرتا محبر ترادو علامات كومو دي خبل نيرو بغمو دي قربو نيرو نابت حزبي ويس كالا عينت مسرح نيرو وي اذا خي كم كجبر على ايدوم دي مقريبما ويس كم تخولتات ازي الله يلمم نغيرمم حزبنا ناي عقماوي ويكا فلطت ناي حبرتا حصره سلازلو زخونه يكون كبحالن كله ابشغرن مكران داغماي عزقتي ياتلو سلازي አገልግሎትና በሓደ ኢትካይ ጣቃኒ ክብልን ከለኹ ሰንሰለት ምትእምማን ክንከፍታ ገዳሲ ብዙሓት ነገራት ክንገብር ንኽእል ንኸውን ክንገብር ተኾይና ግን እቲ ኣብ ምድሪ ዘለውን ክከታተለና ዘጋጠማ ሓበሬታ ክነግረና ዘእውየሉ ዘሎ ወይ ከዓ ዝመፅእ ዘሎ ብድሆታት ክሕብረና እንተደኣ ክኢሉ ብሕጋዊ ኣብ መንገዲ ኣኼባ ተገይሩ ጉዳዮም መዕለቢ ክግበር ዝቐረበ ነጥብታት መሰል ወይ ከዓ ከም ግቡእ እዝን ክቐርብ ኣለዎ ተባሂሉ ዘቕርቦ ደኣ እምበር ግድን ክግበር ኣለዎ ኢሉ ዘይኮነ መጀመርታ ግቡኦምን መሰሎምን ከነፍልጦም ንኽእል ዓንድን ኢድን ጓንትን ኮይና ንሕና ክንተሓባበር ነቶም ማሕበር ተራድኦ ዓለማት ዘይሓላፍነታዊ ዓይነት ስጉምቲ ከይገብሩ ብዙሓት ነገራት ከልዕል ክእል እየ ከልዕል ድሕር ኮይና ንነፍሲ ወከፍ መልሲ ኣለኒ ክብል ተኮይና ግን ኣብ ድሕር ግዜ ከነምፆ ስለ ዘለና ይሕዋትና ዝበሃሎም ነገራት ክድሃሉ ዘይኮነ በዚ መዓልቲ እዚ ከምዝን ኢሎምና እዚ ነገር እዚ ካብ ትፅቢታትና ወፃኢ እዩ ንሕና ንፅበየ ነገራት ኣይነበርናን ካብ ሃገርና ዘውፃና ምክንያት ርዱእ ኣለና ንዝብል ኣነ ርዱእ ኣለኒ ኣሳይለም ክሓትት ከሎ ሓደ ሰብ ሕቶ ዕቑባ ክገብርን ከሎ ናይ ረፊጂ ባይታ ክወሃቦን ከሎ ወረቐቱ ክወሃቦን ከሎ መሰረታዊ ሽግሩ እንታይ ምዃኑ ንሱ ኣቕሪቡ ስለ ዘሎ መን እዩ ካብ ናይ ዩኤንኤችሲአር ወኪል ኮይኑ ብኢዶ ዋኑኑ ነዚ ነገር እዚ ከም ድቦላ ደርቢሎም ነዞም ኩሎም ዜጋታትና ዝተበደለ ዳግማይ ከይብደል እንዳበልና ከለና ብኣቶም እውን ኣብ ልዕሊ ኣሕዋትና ዝኾነ ይኹን ዘይመፃእ ዘይነበረ ዓይነት ስምዒታት ክሕድረሎም ፍቃደኛታት ኣይኮናን ክንቃለሶ ድልዋት ኢና እንተኾነ ግን ሕጂ እውን እታ ሰንሰለት ትበሃል ክትከል ክትክእል ኣለዋ ይሕዋቶም ኢና ንሽተ ሓላፍነት ኢና ወሲድና ዓቕምና ድሩት ክኸውን ይኽእል እዩ ልዕሊ ዓቕምና ክሰርሕ ዝኽእል ኣካል እውን ኣብቲ መርበብ ናህና ንእቱ ስለ ዝኾንና በጃኹም ኣሕዋት ዓቕልኹም ኣይተፅቡ ተኽእሎታት ኣሎ ክብልኹም ከለዉ መሰልካን ግቡእኻን ፈላሊኻ ናይ ምፍላጥ ዓቕምና ክድልብ ስለ ዘለዎ እየ ኣብ ሊብያ እውን ከምሳት ከጋጥም ይኽእል እዩ ኣብ ካልኦት ሃገራት ከምዚ ከጋጥም ይኽእል እዩ ስለዚ ኣብ ሊብያ ድሮ ዝኣተው ዓቕሎም ከየፅቦም መሳርሒ ናይ ብዙሓት ከይኮኑ ናብ ባሕሪ ኢሎም ኣፀጊዖም ከም ብሓድሽ ክትሓዙን ከለዉ ካብቲ እስር ቤት ዘውፅኦም ዘሎ መን እዩ ንዝብል ንሕና ብሃሰሰ ልባም ንኸይድ ሰባት ኣይኮንናን እዚ ክልተ ግዜ ገንዘብ ዝኽፈል ዘሎ ናብቶም ገበነኛታት እዩ ዝኸይድ ዘሎ እቶም ምስ ሊብያውያን ተሰማሚዖም ካብ እስር ቤት ዘውፅኦም ዘለዉ ንሳቶም እዮም ንዓኣቶም መሳርሒ ዝኾኑ ዘለዉ ቁኑዓት ብንእሽተ ገንዘብ ተታሊሎም ኢዶም ዝመራስሑ ዘለዉ ኤርትራውያን እውን ኢዶም ክሕፀቡ ክንሓትም ኣለና ስለዚ ኣብ ሊብያ ገንዘብ ስለ ዝሰደድካ ንዝገብር ስለ ዝሃረምካ ብዝኾነ ይኹን መፍትሒ መፂሎ ዝብል ኣተሓሳስባ እንድሕር ኣሎና ኣብ ኤርትራዊ ብርሰት ንክኸውን ኤርትራዊ ባዕሉ ኢድካ ምጥባስ እዩ ስለዚ እቲ ሕጋዊ ገባብ ምኽታል ፅልዋ ናይ ምፍጣር ነቲ ሃገር ኢንፍሉንስ ናይ ምግባር ነቲ ናይ ማሕበር ተራድኦ ፀቕጢ ናይ ምግባር ዘይሕጋዊ ኣሰራርሓ ዘይምርኣይ ናብ ሳልሳይ ሃገራት ናይ ምሃብ ዕድላት ንድሕር ክወሃብ ኣሎ ኮይኑ ኤርትራዊ ከመይ ገይሩ ወረቐት የቕርብ እንታይ ዓይነት ከይ ዘቕርብ ንዓኣቶም ከም መኽር ዝኽእል ኣካል ኣሎ ድዩ ብግቡእ ጉዳይ መቕሪቦም ድዮም ናይ ኤርትራዊ ፀገም ሓፈሻዊ ጥራሕ ዘይኮነ ብግልኻ ከም ዝኸይድ ነገራት ፈሊጥና ስለዚ በጃኹም ኣብ ኤርትራውያን ዘጋጥም ዘሎ ብድሆታት ሎሚ ተዛሪብና ክንውድኦ ስለዘይንኽእል ማዕልያ ዘይብሉ ብድሆታት የጋጥሞም ኣሎ እዚ ሜድያ ዘምኽፋትና ነዝን ወድዝን ኣድረስ ክንገብር ሓበሬታ ክንህብ ክንምህር ክንሕግዝ ከነተባብዖም መሰሎምን ግቡኦምን ክፈልጡ ስለዝኾነ እሞ እዚ ናይ ሊብያን ቱኒዝያን ትንክፍ ከብሎ ዳ እምበር ነዊሕ ስለዝኾነ የዛረብ ዘለኹ እሞ ይቐኒለይ ሚት ኣላ ያ ሚት ፀኒሐ የቐኒለይ ጆርጅ ሙሉ ብርሃን ሄለን ኣብኡ ትውስኽዎ እንድሕር ዳልዩ ዕድል ክበኩም ያ ሓፂር ኮይቲ መልሲ ናይቲ ገንዘብ ምኽፋል ኣብ ሰምሰርቲ ነዚ ስደት የብዝሖን ስደትና ከዓ ከም መሪር ስደት ከም ዝኸውንን እዩ ዝገብሮ እምበር ዘምፅኦ ፍታሕ የለን ሰልዲ ብምኽፋልና ነቶም ስድራ ቤታት ወይ ስደተኛታት ኣብቲ ከባቢታት ናይቲ ሃገር ዘለዉ ናብ ካልእ መሊስና ክነቐፅሎምን
كنرحقو منينا نسرح زلنا ማለት بحفشو زي أكم زودقنا ጠንቂ ኣሎ እቲ ጠንቂ ድሓን ይፅንሓልና ግን ንሕና እንታይ ኢና ክንገብር ዘለና እዩ ማለት ሲ ኣብ ሓንቲ ኣኼባ ዝተሳተፍ ኩሉ ንኣብ ሊብያ ዝካየድ ዘሎ መፅናዕቲ ዝገበረት ጋዜጠኛ ምሳና ነይራ እቶም ኤርትራውያን ካብ ሱዳን ናብ ሊብያ መፅኦም ንባሕሪ ክሰጉሩ ክመፁ ከለዉ እቲ ዝወሓደ 4500 እዩ ዝኸፍል እቲ ዝበዝሐ ከዓ ኖርማል ኮይኑ ብዙሕ ዝበሃጋ 7000 ካብኡ ሓሊፉ ተሪፉ ከዓ ጨዋይ ረኺብና እዩ ካብ ካልኢና ዓዲግናኩም ገለ እንዳተባሃለ ካብ 10 ክሳብ 20 ሺሕ ኣቢሉ ይበፅሕ ማለት ሕጂ እቲ ሰብ ነቲ ስቃዩ ዋይ ይዛረበሉን እዩ ካብ ተለቅሐ ተለቂሑ ዝሸጠ ሸይጡ ገለ ይገብሮ እሞ እቲ ሰብ ወይ ከዓ ኣትዩ ወይ ከዓ ናብቲ ባሕሪ ከዓ ኣትዩ ማለት ወይ ናብቲ ዝደልዮ ዕላማ ከዓ ኣትዩ ሕጂ ኣብ ከምዚ መስርሕ ነቲ ዋጋ መን እዩ ዝትምነሎም መን እዩ ኣብ ከምዚ ደረጃ ዘውድቆም ገለ ተኢልና ናይ ኣማፃይ 100-200 ዝነበረ 500 ግበረለይ ይውስኾ ናይቲ ስደተኛን ናይቲ ሕብረተሰብን ፅዕነት ኣይርአን እዩ ማለት ሕጂ እቲ መፅናዕቲ ምስ ገበረት ሓደ ናይጀርያዊ ወይ ሓደ ካብ ምዕራብ ኣፍሪቃ ዝመፀ ስደተኛ ኣብ ሊብያን ሓደ ኤርትራዊ ኣብ ሊብያን ብዋጋ ገንዘብ ነታ ሓንቲ ነታ ማዕረ ስደተኛ ማዕረ መንገዲ ማዕረ ጉዕዞ እቲ ካብ ብምዕራብ ኣፍሪካ ዝመፀ ካብ 400 እቲ በዝሐ ከዓ 700 ወይ 800 ገለ እዩ ዝኸፍል ካብኡ ኣይሓልፍን ሽሕ ኣይትመልእን እያ ናቱ ናይቶም ኤርትራውያን ከዓ ጎደሎ 4500 የለን ማለት ሕጂ እንታይ ዘርእየና እንተኢልና ኣብ መንጎ እቲ መርበብ ናይ ነጋዶ ደቂ ሰባት ነቲ ህዝቢ ናይ ኤርትራ ብመንፅር ዝገብሮ ዘሎ ተማእዛዝነት ሕራይ ምባል ዘዘተባሃልካዮ ናይ ምግባር ኩነት እንዳኸበረ ይኸይድ ኣሎ ማለት ንሱ ጥራሕ ከይኣክል ከዓ ገንዘብ ካሂብካ ሰብካ ምጥፋእ እዩ ማለት እዩ ይርዳእኒ እዩ እቲ ኣብኡ ኮፍ ኢሎም እውን ዝኸፍአ ምኳን ማለት እዩ ብዙሕ ኣማራፂታት ኣለና ቮኬሽናል ትሬኒንግ ኣብኡ ክትህብ ትኽእል ኣብኡ ኣብተን ዘለዎን ሃገራት ወፍርታት ከተተባብዖም ትኽእል ንሓደ ሓውካ 10,000 ከፊልካ ንኤውሮጳ ተምፅኦ እንድሕር ለካ ኮይንካ 10,000 ሂብካ ኣብ ዩጋንዳ ድዩ ሩዋንዳ ድዩ ካልኦት ሃገራት ናይ ኣፍሪቃ ክገብሮ ዝኽእሉ ምስ ካልእ ከማኻ ኣሕዋቶም ኣብኡ ዘለዉ ምክንድኡ ክኸፍሉ ዝኽእሉ ተደማሚሩ 200,000 ናይ 10 ኤርትራውያን ወፍሪ ክግበር ይከኣል እዩ ኣማራፂ እኮ እዩ ሂወትን ወፍርን ትረክብ ማለት እዩ እንተኸሰርካ ከዓ ሂወት ትረክብ ኣብቲ ወፍሪ እንተኸሲርካ ተኸሲብካ ከዓ ወፍሪ ይዕወት እቲ ሰብ ከዓ ብሂወት ተድሕኖ ናብ ሊብያ ክተምፅኦ ከለካ ግን ሂወት ከተጥፍእ ትኽእል ኢኻ ገንዘብ ከተጥፍእ ትኽእል ኢኻ ኣብ መወዳእታ ሞራል ከተጥፍእ ትኽእል ኢኻ ጠቕሊሉ እውን ክትጠፍእ ናይ ኩሉ ዝበፅሕ ዘሎ ኣብ ልዕሊ ስደተኛታት ክመፅእ ሕጂ ትሕፅር ዝበለና እዚ ስደተኛታት ስለምንታይ እዮም ብሰምሰርቲ ኣብ ገንዘብ ኩነት ወዲቑ ዝብል ስነ ልቦናዊ ኣቃውማ ናይቲ ኤርትራዊ ማሕበረሰብ ካብ ኣትይዎ ዘሎ ዝገበሮ ጌጋ ተኣሪሙ ሓላፍነት ክወስድ እንተዘይክኢሉ ኣይኮነን ነቲ ቀዳማይ ሓውካ እንድሕር ክትከፍለሉ ዘይክኢልካ ካልኣይ ክስዕብ ኣይክእልን እዩ ስለዚ እቲ ቀዳማይ ክትገብሮ ዘለካ ኣብ ሕጂ ክንገብሮ ክንክእል ኣለና ማለት ዘይኮይኑ ከምኡ እንዳለ እቲ ፀገማት እንዳበዝሐ እዩ ክኸይድ እምበር እንዳወሓደ ኣይከይድን ጆርጅ ጠቂስዎ ኣሎ እቲ መርበብ ናይ ሰምሰርቲ ንምፍላጥ ኣዝዩ ቀሊል እዩ መብዛሕትኦም ሰምሰርቲ ሓቀኛ ስሞም ኣይጥቀሙን እዮም ይብል ፀኒሓ ሓደ ኣብዚ ርእይቶ ይፅበዩ ነብሲ ወከፍ ሰምሳሪ ንፈልጦ ኢና ናይ ነብሲ ወከፍ ሰምሳሪ ዘለዎ ኣድራሻ ምስ መን ኮኔክትድ እዩ ገለ ኩሉ መፅናዕቲ ተወዲ ግን ዝምልከቶም ኣካላት ስጉምቲ ክወስዶ ኣይከኣሉን ስለምንታይ እቲ ናቶም መርበብ ከዓ ካብቲ ንሕና ንሰርሖ መርበብ ስለ ዝዓቢ መን እዩ ንዕኦም ዝተሓባበሮም ዘሎ እቲ ዝስደድ ዘሎ ሕብረተሰብ እዩ ንዓና መን እዩ ምትሕባር ዝኣብየና ዘሎ እቲ ዝውፃዕ ዘሎ ህዝቢ እዩ ስለዚ እዚ እቲ ፍልልይ እምበር ካብ ዓይኒ ህዝቢ ዝረሓቐ ካብ መርበብ ሕብረተሰብ ዝተሰወረ ኣብ ልዕሊ እቲ ሕብረተሰብ ምስግጋር ዝገበረልካ መንነቱ ይኹን እንታይነቱ ይኹን መን እዩ ንምፍላጥ ኣዝዩ ኣሸጋሪ ኣይኮነን ማለት እዩ ምናልባት ብወኪሉ ረኺቡካ ክኸውን ይኽእል ወኪሉ ተፈሊጥካ ተወኪሉ ከዓ መን ከም ዝለኣኸ ክፈልጥ ይኹን እንዳለ እቲ ስራሕ ክሰርሕ ግን እቲ ሕብረተሰብና ንከምኡ ዓይነት ንቕሓትን ደረጃ ምቅላዕን ኣይበፅሐን ኣሎ ስጋዕ ዘይበፅሐ ከዓ ነዚ ዝወርዱ ዘሎ መዓት ክረክብ ግድን እዩ ማለት ሓንቲ ሽሙ ክንገብራ ግን እታ ገንዘብ እንዳለኣኽና ክንፈትሖ ንኽእል ወላ ሓንቲ ዓይነት ሽግር የለን
ገንዘብ ብምኽላእ ከማን ችግር ክፍታሕ ይኽእል ንኣብነት ኣብ ሱዳን ዘሎ ሰብ እንድሕር ዳኣ ገንዘብ ዘይሰዲድ ካሉ ንሊብያ ይመፅእ ንሊብያ ተዘይመፅኡ እቲ ኣብ ሊብያ ዘሎ ችግር ኣይረኽቦን እዩ ማለት እዩ ኣትሊስት ብሂወት ክፀንሓልካ ይኽእል እዩ ያ ከም ሕብረተሰብ ግን ብዙሕ ዝፅበየና መከራ ኣለና ኣብ ሓድሕድና ናይ ምትእምማን መንፈስ ክህሉ ኣለዎ ካልእ እንታይ ኢና ንገብር ንሕና ከም ተጣበቕቲ ሰብኣዊ መሰላት ከም ግሩፕ ከዓብ ዘለና እቲ ንሕና ስቴፕ ኩሉ ሓፋሽ መታን ክፈልጦ ማለት እዩ ሓበሬታ ይመፀና ንኣብነት ካብ ሱዳን ይድወለና ወይ ካብ ሰሃራ ድወለና ወይ ካብ ሊብያ ድወለና ወይ ካብ ኢትዮጵያ ካብ ተፈላለየ ቦታታት ይድወለና ወይ ኣብቲ ዶባት ናይ ኤርትራ ይድወለና ከምዝን መከራ ተረኺብሎ ከምዚ ሽግር ወዲቕናልና ወይ ካብ ግብፂ ይድወለና ወይ ኣብ ኤውሮጳ ተለዎ ካብ ኤውሮጳ ይድወለና ሕጂ ኣብ ኤውሮጳ ወይ ኣብቲ ዲሞክራቲክ ዝኾነ ኣገልግሎት ሲስተም ናይ ውድብ ሕብራት ሃገራትን ትካላት ወሃብቲ ኣገልግሎትን እንተሎ ኮይኑ ብቐጥታ ንኣብነት ሕጂ ኣብ ዩክሬን ዝነበረ ፀገም ምስ ናይ ኣብ ዩክሬን ዘሎ ጨንፈር ዩኤንኤችሲአር ተደዋዊልካ ትረኽቦ ትኽእልካ ኣብ ላቲቪያ ዘሎ ሽግር እና ኣብ ላቲቪያ ዘለው ጨንፈር ደው ኢልካ ሓበሬታ ሂብካ ኩነታቶም ክከታተሎም ከም ዘለዎም ክትገበር ትኽእል ኢኻ ኣብ ኣፍሪቃ ምዝኸውን ግን እቶም መንግስታት ንከምኡ ድልዋት ስለ ዘይኮኑ እንታይ ኢና ንገብር ብቐጥታ ነቲ ዝረኸብናይ ሓበሬታ ንፕሮቴክሽን ዲፓርትመንት ኢና ንሕልፎ እቲ ፕሮቴክሽን ዲፓርትመንት ሽዑኡ ነቲ ኩነታት ብናቱ መርበባት ገይሩ ከዓ ቸክ ይገብሮ ከምዚ ሰባት ተቐቲሎም ኣለዉ ንኣብነት ወይ ተኣሲሮም ኣለዉ ወይ ተዓሚጮም ኣለዉ ወይ መሰጋገርቲ ደቂ ሰባት ረኺቦም ኣለዉ ወይ ከምዚ ኮይኑሉ እንድሕር ኢልና ብቐጥታ ሽዑ ንሱ ከዓ ብናቱ መርበብ ቸክ ይገብር ኣንፊ ምስ ረኸበ ሓቅነት ምዃኑ ንዓና ግብረ መልሲ ይህበና ንዓና ግብረ መልሲ ምስ ሃበና ሓቂ ምዃኑ ኣረጋጊፁ ንሱ ምስክርና ንሕና ንሕብረተሰብና ከዓ ንነግር ማለት እዩ ንኣብነት ኣብ ዳባት ከምዚ ሽግር ኣጋጢሙ ኣሎ ብቐጥታ ኣላርም ምስ ኮና ብቐጥታ ንዑ ኢና ንሕብሮ ንሱ ከዓ ብናቱ ልኡኻትን ብናቱ መርበብን ምስ ኣረጋገፀ ንሕና ከዓ ንሕብረተሰብና ሓደ እዋን ኣሎ እቲ ሓበሬታ ናብቲ ፕሮቴክሽን ዲፓርትመንት ከይበፅሖ ከሎ ኣብዚ ሜድያ ዝነጥፉ ናይ ሓበሬታ ኣቀባበልቲ ኣሕዋትና ኣለዉ ተቐዳዲሞም ናብ ሜድያ ይዝርግሕዎ እሞ እቲ በደል ዘብፅሐ ሰብ በቶም ዝምልከቶም ከይተታሕዘን ከይተመሳኸረን ናብ ምሕባእ ወይ ገበና ምስዋር ኩነት ዘጋጥመና እዋናት ኣሎ ንኣብነት ናይ ዳባት ንሕና እቲ ጉዳይ ሒዝናዮ ከለና ካልኦት ግን ኣብ ዳባት ከምዚ ተደዊሎም ነጊሮምኒ ከምዚ ኮይኑሎ ገለ ነጊሮምና ኣለዉ ኢልካ ንሕብረተሰብ መንጋር ትርጉም ዘለዎ ኣይኮነ ሕብረተሰብ ኩሉ ይፈልጦ ኢና ኣምነሲ معسكرات ዘለው ኩነታቶም ንሕና ክነግር ከለና እኮ ነፍሶም ካብ ስድራ ኣብ ማዕስከራት ዘለው ዘመዱ ይፈልጥ እዩ ዓርኩ ይፈልጥ እዩ ገለ ይፈልጥ እዩ እንተሎ ብሂወት ይፈልጥ እዩ ተጠፊእዎ ከምታ ንዓና ጠፊኣና ዘሎ ይፈልጥ እዩ ኣብ ዳባት ዘሎ ከም ኣብ ኣዲስ ኣበባ ዘለኹም ኣብ ሱዳን ዘለኹም ኣብ ሊብያ ዘለኹም እቲ ኮኔክሽን ምስቲ ዘመዱ ኣሎ ከምቲ ምሳና ዘሎ ማለት ሕጂ ንሕና ካብኡ ላዕሊ ፈሊጥና ይኮና ነቲ ሓበሬታ ንነግር ዘነግዳ እቲ ንሕና ሓበሬታ ንፈልጦ ልክዕ ናብተን ዝምልከተን ኣካላት ዝበፅሐ ሓበሬታ ኢና ንሕና ንሕብረተሰብና ንነግሮ ማለት ስለዚ እንታይ ክገብሩ ዘለዎም ሓበሬታ ተረኽበ ኢልካ ንኣብነት ሓደ ሓውኻ ኣብ ከምዚ መሰሉ ሰባት ተጎዲኦም ኣለዉ ወይ ተኣሲሮም ኣለዉ ወይ ከምዚ ረኺብና ኣለና ክብለካ ከሎ ነቲ ፕሮቴክት ክገብረሎም ዝኽእል ነቲ ካብቲ ሽግር ከውፅኦም ዝኽእል ኣካላትን ትካላትን ከብፅሓልካ ዝኽእል ሚንስ ወይ መስመር ክትክተል ኣለካ እምበር ምፅኢልካ ኣሕዋትና ከምዚ ተኣሲሮም ኣለዉ ናብ ፌስቡክ ልኢኽካዮ ወይ ናብ ትዊተር ልኢኽካዮ እንታይ መፍትሕ ከምፅእ ኣይምፅእን እንታይ እኳ ደኣ ነቲ ከምኡ ዝገበረ ሰብ ቦታ ክቕይር ናካል ዝገደደ ሳዕቤናት ኣብ ልዕልቶም ሒዝዎም ዘሎ ሰባት ከውርድ ኢኻ እንተሽሙ ትገብረሉ ዘለካ ማለት ስለዚ ንቅድም ንሕና ዝኾነ ሓበሬታ ክንረክብ ከለና ንፕሮቴክሽን ዲፓርትመንት ዩኤንኤችሲአር ንቀይሕ መስቀል ንህብ ምስ ኣይኦኤም ዝተኣሳሰር ጉዳይ እንተሎ ንብል ኣብ ጨንፈር ኣብ ነብሶ ከፍ ሃገር ጨንፈር ስለ ዘለካ ነተን ጨናፍር ብከምዚ መልእኽቲ ኣሕሊፍና እቲ ጉዳይ ባክኣፕ ምስ ገበረ ናባና ምስ ተመለሰና ከዓ ንህዝብና ንነግር ማለት እዩ እዚ እቲ መስርሕ ነዚ መስርሕ እዚ ዕውት ንምግባሩ ሓበሬታ ረኺብኩም ሓበሬታታት ዘለኩም ናይ ኣሕዋትኩም ናይ ቤተሰብኩም ሽግራት ክኸውን ከሎ ከዓ ናብ ሜድያ ምዝርጋሕ ዘይኮነሲ ንቅድም ናብ ዝምልከቶ ኣካል ኣብፂሕካ በቲ ዝምልከቶ ኣካል ኣብ ኣቴንሽን ምስ ረኸበ ወይ ፈለው ምስ ረኸበ ከዓ ንስኻ ከምዚ እውን ኣሎ ኢልካ ካልእ ሓበሬታ ንምርካብ ናብ ሕብረተሰብ ክትሰዶ ትኽእል ኢኻ ተወሳኺ መብርሂ ንምርካብ ኢኻ ናብ ሕብረተሰብ ትልእኹ እምበር ሕብረተሰብ ክተሸግሮ ኢልካ ይኮንካን ናብ ሜድያ ተቕርቦ ማለት እዩ ነዚ ይመስል ኣሰራርሓና ስለዚ እቲ ገንዘብ ንሰምሰርቲ ብምኽፋል ሽግርና ዝፍታሕ ዝመስለና ዘሎ ምፍታሕ ኣይኮነን ኣብነት ክነግረካ ለሃን ካልእ ኣሎ ብዙሓት ማለት ሰላማዊ ሰልፊ ንኣብነት ሰላማዊ ሰልፊ ንምግባር ሰብ ምዃን ወይ ሰብኣዊ ምዃን ጥራይ እዩ ዘድሊ ፖለቲካዊ ኣጀንዳኻ ንምትግባር እንድሕር ሰላማዊ ሰልፊ ትገብር ኣለካ ነቶም ስደተኛታት ትሽቅጠሎም እምበር ትሕግዞም ኣይኮንካን ዘለካ ናትካ ናይ ገዛእ ርእስኻ ዕላማታት ወይ ባህግታት ከተተግብር
እንድሕር ደኣ ሰላማዊ ሰልፊ ንስደተኛታት ንውፅኣሎም ትብል ኣለኻ እዚ እውን ሽግር እዩ ንኣብነት ሕጂ ይርኢ ኣለኹ ኣብዚ ለንቀነ ንኣብነት ሓደ ዝተወሰነ ንኣብነት ኣብ ዳባት ንዘሎ ሽግር ሰላማዊ ሰልፊ ጌርና ንኾንኖ ይብለካ ሓደ ሰብ ነቲ ኣብ ማዓስከር ዘለኸ ነቲ ኣብ ኣዲስ ኣበባ ዘለኸ ነቲ ኣብ ሱዳን ዘለኸ ነቲ ኣብ ቱኒዝያ ዘለኸ ነቲ ኣብ ሊብያ ዘለኸ ነቲ ኣብ ግብፂ ዘለኸ ነቲ ኣብዚ ምሳኻ ኮይኑ ወረቐት ስኢኑ ዘሎ ስደተኛ ኸ እንታይ ክትገብረሉ ኣለካ ስለዚ ድምፅን መሰልን ድምፂ ስደተኛታትን መሰል ስደተኛታት ንምርካብ ኣብ ትኸዶ ከይዲ ሰብ ምዃን ጥራይ እዩ ዝኣኽለካ እምበር ፖለቲከኛ ምዃን ፍሉጥ ምዃን ወይ ናትካ ኣጀንዳ ዝሓስካ ሃይማኖታዊ ምዃን ውድባዊ ምዃን ምንቅስቃሳዊ ምዃን ኣይ እቲ ዝግበር ነገራት መታን ዕላምኡ ብግቡእ ክሃርም ኣብ ዝተፈላለየኻ ዝግበር እቲ ሽሙ ዝተፈላለየ መልሲ ከምፅእ ኣይክእልን ወይ መፍታሕ ከምፅእ ኸን ኣብ ዳባት ንዘለዉ ስለ ዘወፀኸሎም ኣብ ዳባት ዘሎ ሽግር ይፍታሕ ማለት ኣይኮነን ብሓፈሽኡ ግን ንኩሎም ስደተኛታት ኤርትራውያን ነቲ ጠንቂ ስደት ኮይኑ ዘሎ ኩነትን ግምት ሂብካ ክትከይድ ከለካ እዩ እቲ ውፅኢት ክመፅእ ዝኽእል እሞ እቲ ሕብረተሰብ ኣብ ዝነቕሓቱ ክብል ኣሎ ድሓር ጉዳይ ስደተኛታት እንድሕር ኮይኑ ኣብ ስደተኛታት ነጢፎም ዝሰርሑ ኣክቲቪስትስ ኣለዉ ንሳቶም ብዝህቦም መምርሒ ንሳቶም ብዝምእክልዎ ኣገባብን ሲስተምን ፕሮሲጀርን እዩ ክካየድ ዘሎ እምበር ፍቃድ ስለ ዝረኸብካ ደለኻዮ ኣጀንዳ ክትህርም ኣብ ጎደና ምውፃእ ትርጉም ዘለዎ ኮይኑ ኣይስምዓንን ማለት እዩ ኣብነት ንኩናት ብመንግስቲ ኤርትራ ዝግበር ንምኹናን ተወፅእ እንተለካ ኮይንካ በቃ ንስያታ ዓላማ ካልእ የብልካን ንከምኣ ኢልካ ጥራሕ ክትወፅእ ክትክእል ዝደለየ ይመፅእ እቲ ኩናት ክኹንን ዝመፀ ይመፅእ ነቲ ኩናት ዝደገፈ ከዓ ክመፅእ ኣይክእልን ስለዚ ዘራኽበካ መድረክ የለን ማለት ሓውኻ ኣብ ዳባት ስለ ዘሎ ሎሚ እንድሕር ወፂኻ ሓውኻ ኣብ ማዓስከር ስለ ዘሎ ከዓ ትተርፍ እንድሕር ኮይንካ ኣሸጋሪ ይገብሮ ማለት ስለዚ እቲ ንሕና ንገብሮ ከይዲ ሓደ ሓደ እዋን የፀግመና እዩ ኣብ ፈተና ንኣቱ ኢና ንመንግስቲ ኢትዮጵያ ደብዳቤ ክንሰድድ ከለና ንመንግስቲ ትግራይ ከመይ ጌርና ኢና ክንሰደሉ ዘለና እንታይ ጥቕሚ እዩ ከምፅእ እቲ ንሰዶ ደብዳቤ ኣይና ኢና ክንፈትሕ መን ፀላኢ እንተጌርና ኢና ክስቶን ዝወፁ መን ፈታዊ እንተጌርና ኢና ከምዚ ዝኸውን ዝብል ኣብ መንጎ ንኣብነት ንመንግስቲ ሱዳን ደብዳቤ ንምስዳድ ቀላል እያ ንመንግስቲ ሊብያ ክትሰድድ ግን ኣሸጋሪት እያ ናብ ሓፍጣር ዲና ክንሰድድ ወላስ ናብቲ ብኤውሮጳ ሕብረት ኣፍልጦ ዘለዎ ጋቨርመንቲ ኢና ክንሰድድ ናብ ኢትዮጵያ ክንሰድድ ከለና ኣብ ትግራይ ንዘሎ ህዝቢ ትግራይ ኣብ ዕፅዋ ኣብ ዘለወሉ ህዝቢ ትግራይ ዝንዝን ኣስተዋፅኦ ዘይገበርካ ክንብሎ ኣይንኽእልን ኢና ግን ብዙሕ ኣማራፂታት ከ ኣሎ ብዙሕ ተኽእሎታት ከ ኣሎ ንከምኡ ኣብዚ ኩነት እዚ ኢና እምበኣር ንሕና ህዝቢ መንግስቲ ኤርትራ ንስደተኛታት ኤርትራውያን ንፖለቲካዊ ኣጀንድኡን ንዕላምኡን ናይ ኩናት ዕላምኡ መዓላ ብምግባር መሳርሒ ኩናት ተጠቂምሎም እዩ መንግስቲ ትግራይ ንዕላምኡን ኣጀንድኡን ነቶም ንመዋእል ብዙሕ እዋን ፅቡቅ ዝገበረሎም ስደተኛታት ኣብ ሽግር ንክወድቁ ንፖለቲካዊ ኣጀንድኡ ቅድሚት ወሲዱ ኣብ ሓደጋ ኣውዲቕዎም መንግስቲ ኢትዮጵያ ክገብሮ ዝግብኦ ብዘይ ምግባርን ነዞም ስደተኛታት እዚኣቶም ኣብ ሽግር ንምውዳቕን ብዙሕ ንፖለቲካዊ ሃልኩን ናይ ገዛእ ርእሱ ናይ መክሰብ ናይ ኩናት መክሰብ ንምርካብን ነዞም ስደተኛታት ኣብ ሽግር ኣውዲቖም ስለዚ ንሕና ንመን ኢና ንኹንን ንኩሎም ኣብቲ ኩነታት ዝተሳተፉ መንግስታት ይኹኑ ውድባት ይኹኑ እትዮም ናይ ክልላት ይኹኑ ናይ ጋቨርመንት ናይ ፌደራል ሓይልታት ኣብ ልዕሊ ስደተኛታት ወሪዱ ዘሎ ሽግር ንብምልኦም ንኹንን ማለት እዩ ንብምልኦም ከዓ ፅቡቅ ክገብሩ ከለዉ ነመስግን ማለት እዩ ስለዚ ንሕና ፖለቲካዊ ኣጀንዳ የብልናን ያ ዛትስ ወይ ኣር ንሕና ከምኡ ኢና ንሰርሕ እቲ ኣሰራርሓና ባህ እንድሕር ደኣ ኢልኩም ፈሎው ሓበሬታ ምሃብ ሓበሬታ ምቕባል የድሊ እንድሕር ዘይኮይኑ ግን ብግዴታ ኣይኮነን ኣነ ክስቶ ዝበሃል ፖለቲሻን ክዕጎሰለይ ኢለ መከራ ህዝቢ ኤርትራ ካብ ምቅላሕ ጠጠው ክንብል ኣይንኽእልን ኢና ማለት ያን የለይ ኤምጂ ቴንክ ዩ ሙሉ ብርሃን ሄለን ኣብኡ ትብልዮ ትደልይ እንድሕር ደኣ ኣሎ ንእሽተይ ዕድል ክበኪ ትብል ትኽእል ኢኺ هرا يكانيلي يا مالتيس جورجين مولو برهان دارغا كلو تاقيسمو يوم كدغمو اي كدغمونيه ግን ኣነ እንታይ ክብል ደልየ መጀመርታ ጆርጅ ጠቂስዎ ነይሩ እቲ ናይ ሕጋዊ ኣጋባብ ዘይምፍላጥ ኣንሳ ያ እቲ ዝዓበየት ነገር ካብቲ መሰረት ካብ ዓዲ ጀሚርካስ እቲ ናይ ሕጋዊ ኣጋባብ
ኣፍልጦ እቲ ሕዝብና የለን ምስ ወፀ ኣብዚ ኩሉ ፀገማት ከማን ዝወድቕ ኣብዚ ኩሉ ነገር ዘጋጥሞ እቲ ሕጋዊ ኣገባብ ከብዘይ ምፍላጥ ዘመፀ እዩ ሕጂ እቲ ናትና ንዝኾነ ነገር እቲ ገንዘብ ምስዳድ ሕጂ ከንሕና ከም EMDHR ቅድሚ ዓሚድዩ አንድ ቅድሚ 3 ዓመት ናይ ሰብኣዊ መሰል እቲ ሕግታት ድዩ ምስ ካልኦት ኮይና ንደለይቲ ፍትሒ ኤሪትራውያን ሂብና ነርና ማለት እዩ እዚ ኸማን መቀፀልታስ የድልዮ እዩ እቲ ደለይቲ ፍትሒ ጥራይ ናይ ሰብኣዊ መሰል ጥራይ ዘይኮነ ትምህርቲ ዘድልዮ እቲ ሕዝቢ ንባዕሉ ትምህርቲ የድልዮ ኣሎ እቲ መሰሉን ዘይመሰሉን ሓደ ካብቲ ዝንሓስቦ ዘለና ኸማን ሓደ ካብ እዩ ማለት እዩ ነቲ ሰብ ከናምሕሮ ብዛዕባ መሰሉ እንታይ ክገብር ኣለዎ ብኸመይ ኣገባብ ኢኻ ትኸይድ ልክ ከምዚኦም ሙሉ ብርሃንን ጆርጅን ዝብልዎ ዝነበሩ ሓበሬታ ክትረክብ ከለኻስ እንታይ ኢኻ ትገብር እዚ ኩሉ ነገራት እቲ ህዝቢ ኣፍልጦ ክፈልጥ ከሎ ኸማን ብኸመይ ነፍሱ ክጥርንፍ ክመፅእ እዩ ሕጂ እቲ ከም ዘበልክዎ ብዙሕ ካብ ኣፍልጦ ዘመፀ እዩ ብዙሕ ዝስራሕ ነገር ኣለና ግን ከምቲ መጀመርታ ዘተባሃለ ኩላትና ብሓደ ኮይና ነዚ ነገር ንቅድሚት ንሕዝብና ድሕነት ክንኸይድ ኣለና እቲ ኩሉ ካልእ ክርዳእና ክኽእል ኣለዎ እቲ ፖለቲካ ሓደ እዩ እቲ ናይቲ ሰብኣዊት ናይቲ ሰብ ፀገም ናይ ስደተኛ ካልእ እዩ ንሕና ንኩሉ ኤሪትራውያን ዝላወቦ ማለት እዩ እቲ መሰልና ንፍለጥ እቲ ናይ ዓለም ሕጋዊ ኣገባብ ንፍለጥ ብኸመይ ኢና መስል ናይ ህዝብና ንረክብ ካብ ሱቕ ኢልካ ገንዘብ ሱቕ ኢልካ ምስዳድ ገንዘብ ኣገዳሲ እንድዩ ገንዘብ ኣገዳሲ ኣይኮነ ማለት ኣይኮነን ግን እቲ ፀገማት ኣግፊሕና ንርኣዮ ጥራይ ብሓደ ንእሽተይ ዕፁ መገዲ ጥራይ ዘይኮነስ ኣግፊሕናስ እንታይ ይኻየድ ኣሎ ስለምንታይ ኢና ኣብዚ መፂና ዝብል በኸምኡ ዓይኒ ደደራእናዮ እዚ ኩሉ ዘጠቐስካዮ ናይቲ ሰባት ዝሻየጡ ዝገብሩ እዚ ኩሉ ነገራት ቦትኡ መትሓዚኡ ክረክብ ይኽእል እዩ ግን ንሕና ክነቅሕ ክንኽእል ኣለና ሓደ እዚ ምግባር እዩ ካልእ ግን ነቲ ህዝቢ ሰሙናዊ ናይ መርኣዩ ትምህርቲ ናይ ምውሃብ እዩ ነዚ ፍታሕ ዝረክብ ክውድእ ነቲ ህዝቢ ኤሪትራ ውሽጥን ወፃእን ኣብ ኩሉ ፀገም ዘሎ ንሕናስ ኩላትና ብሓደ ኢድ ኮይና ናይ ህዝብና ናድሕን ብደይ ህዝቢ ሃገር የለን ህዝብና ሱቕ ኢሉ ኣብ ሕማቕ ወዲቁ ከሎ ንሕና ሱቕ ኢልና ክንርኢ ኣይንኽእልን ኢና ናትና ሕሊና ፅባሕ ንኮ ከማን ሕጊ የሕትተና እዩ ንኩሉ ኤሪትራዊ ዘሎ ንህዝብና ናድሕን ብሓንሳብ ኮይና ናይ ኩላትና ስራሕ እዩ ብሓደ ተሚርና ኢና እቲ ኩሉ ግፍዒ ኣብ ልዕሊ ህዝብና ዝወርድ ዘሎ ኣከቢ መወድኢ ክንገብር ንኽእል ናይ ሓደ ናይ ክልተ ናይ 3 ሰብ ትካል ኣይኮነን ናይ ኩላትና ሓላፊ እዩ ይቀንየለይ ኣተሓዘለይ ኣነ ካልእ ኣኼባ ከማን ኣለኒ ክኸይድ ኣለኒ ግን ነቲ መድረክ ዝሃብኩምና ብጣዕሚ የመስግን አንድ ሙሉ ብርሃንን ጆርጅን ነቲ ኩሉ ዘገበርኩሞ ከማን ከመስግንኩም ይደሊ ይቀንየልና ሄለን ሓፍትና ያ መደብና እውን ወዲና ኢና ጆርጅ ናይ መወዳእታ ክትብሎ ትደሊ ብፍላይት ህዝቢ ክገብሮ ደሎ ብሰዓት እዚ ገሊስካ ክትውድእ ትኽእል ኢኻ ኣለኻ ምስለኒ alright thank you ኩሉ ተባሂሉ ስለ ዝኾነ ብዙሕ ዛረቦ ነገር የለን ግን ኩሉ ግዜ ዝደግሞ እንታይ እዩ ንኩሉ ተዓዘቦ ነሰናይ ሰዓቦ ብዙሕ ነገራት ህዝብና ክጋጨ ይኽእል እዩ እዛ ንሕና ካብ ዓመታት እውን ብፍላይ ኣብ ዝሓለፈ 2 ዓመት መመላእታ ናብ 3 ዓመት እውን ዝኸይድ ኣድህቦና ኣብ ማሕበራዊ ህይወት ዘለዎ ቡድሆታት ብዓቕምኻ ንግዜ ይኹን ንነባር ፍታሕ ይኹን ኣፍ ደገ ከፊትካ ድምፂ እንዳኾንካ ኣብ ምድር ወሪድካ ንዓኣቶም እንዳመሰልካ
بتاني اشتو عمخا حلناو تبقصو موساد زغا عقونو كو حد يخلنبر لوطي أنفتات كم زجبرنا نفلتنا حزبنا كساتفو زي مخالو حجون تهزبي ننجرات فتشو نتحقق مزينو ببلكان كالئن زي كونه بقت تدويلو نجرات فليتو ولو نام مدري نتزلو خنتات أبركتو خجبر حاجز كجبر مساعتهم كتابع بعلقاون تبقصو زجبر من قدمت إسرائيلو أبناء إثيوبيا يكون أبكالوت هاجرات هتتصات نجرات بزمتنا كابتخل نجبره بأكوب دمور أقولقلت نهبه ببيت مهرت نهبه بإيدس الراحات بصفة مكينة بقد خيدان ناي كمبيوتر تمهرتون أبقت جمير زولون أبكالوت هاجراتهم خيس لندليو بزخونه يكون ملك بدونيشن ملك زتطعم كملو كمبيوتر ندحرالو زتطعم كملو متحفتي كاب قدامك شاب كفل ندحرالو بزخونه يكون ملك نحنا ترنفنا لنا ندحريلكم يحواتنا دقنا كمهارلو زخل بايتا ناي مخفات حادي እቲ ዲፕሎማሲያዊ ኣውያት ንገብሮ ዘለና ኣብ ርሑቕ ስለ ዘለና ብፅሑፍ መልክዕ ናብ ኣሕዋትና ንስለ ኣሕዋትናን ድምፂ ኣሕዋትናን ካብ ምዃን ዓዲ ወዓልናን ብድሆታት ኤርትራውያን እቲ ኩሉ እንዳገበርና ንሓንቲ ነገር እውን ክንቅይር ዘይምኽኣልና ብጣዕሚ ሕማቕ ስማዓና እንተኾነ ግን ኢድና ዘይምሃብ ካብቲ ሓደ ፕሪንስፕል ናሕና ክንሕዞ ስለ ዘለና ነዚ ሒዝና ኢና ኣቢልና ኣብ መወዳእታ እዚ ተጀሚሩ ዘሎ ናይ መደብ ድሃይ ኤርትራውያን ስደተኛታት ማዕርግ ብጣዕሚ ዘመስግነካ እቶም ካልኦት ምሳኻ ዘለው ኣዝየ ደጋጊመ የመስግኖም እቶም ኣብ ትዊተር ዝገብሩ ዘለው መልእኽቲ ቀፃሊ ቀፅልዎ ምክንያቱ እቶም ቀንዲ ኢንፍሉዌንሻል ዝኾኑ ኣካላት ኣብኦም ዘለው ኩሉ ነገራት ተኣኪቡ ተደሚሩ ሓደ ሰንሰለት ከፊቱ ድምፂ ገይሩ እቲ ንኡስ ወለዶ ነዚ ዘሎ ንገብሮ ዘለና ፈሊጡ ወራሲ ኮይኑ ሰንሰለት ከፊቱ ኣብ ኩሉ ዓይነት ማሕበራት ንኽኣቱ ሃንቀውታናን ድሌትናን እዩ ካብዚ ተበጊስና ኢና ወላ እቲ ኢንተርንሽፕ ዝበሃል ኣብ ዝኾነ ይኹን ግራጁዌት ጌርካ ኣገልግሎት ኣብ ካልእ ክንትገብር ንኤርትራውያን ኣሕዋትካን ዜጋታትካን ኣገልግሎት ትገብረሉ ባይታ ተኸፊቱ ኣሎ ክሳብ ናብ ግብፂ ከይድኩም እንድሕር ባዕልካትኩም ተበግሶ ወሲድኩም ነቲ ዝበሃል እተን 5 ኮምፒተር ተወፈያ ሒዝኩም ሓደ ወርሒ ወይ ከዓ 2 ወርሒ ኣብታ ግዜኹም ዘላ ነቶም ደቅና ክትምህሩ እንድሕር ዳ ክኢልኩም እቲ ታሪክ ናቶም ክትፈልጡ ኣቦታቶም ስድራ ቤቶም ከመይ ይነብሩ ነበር ርዱእ ክህልወኩም ብዛዕባ ሽግርና ሓቀኛ ርድኢት ስለ ዝህልወኩም ተመሊስኩም ምስለኦም ድምፂ ክትገብሩ ትኽእልዎ ኣብ ዩኒቨርሲቲ ድምፂ ኣሕዋትና ክትኮኑ ትኽእሉ ኤርትራዊ ተበግሶ ብኩሉ ዓይነት ሰንሰለት ክኸፍት ኣብ መወዳእታ ሓንቲ ነገር ክብላ ብቕዓት ኤርትራዊ ብቐሊሉ ዝረኣይ ኣይኮነን እዚ ሕጂ ክረኣይ ዝቐነየ ጓይላ ጌርና ሓንጎፋልና ተሓጒስናሉ ዝቐነና ብዙሓት ዓይነት ብቕዓታት ኤርትራውያን ኣብ ፈቐዶ ሃገራት ኣፍሪቃ ይበልይ ኣሎ ንሪኦ ስለ ዘለና ኢና ይድውሉልና ስለ ዘለው እዮም ይረኽቡና ስለ ዘለው እዮም ኣብ ኣውያቶምን ጉዳዮምን ከነዛርቦም ከለና ንሪኦም ስለ ዘለና ኢና ጋዜጠኛታት ክህልውና ይኽእሉ እዮም ፀሓፍቲ ክህልውና ይኽእሉ እዮም ተቐዳደምቲ ክህልውና ይኽእሉ እዮም ተፃወቲ ኩዕሶ ክህልውና ይኽእሉ እዮም ኣብ ኮሚኒቲ ኤርትራውያን ተሳትፎ ክገብር እንድሕር ደኣ ኮይኑ ነዚ ብቕዓት እዚ ኣብ ዘለዎ ሃገር ተሳተፍቲ ክንገብሮም እንተ ደኣ ኮይና ነፍሲ ወከፍ ኤርትራዊ ፖለቲካዊ ኣተሓሳስብኡ ፍልልዩ ገይሩ ከም ሓደ ሕብረተሰብ ኣብነታዊ ዝኾነ ተራ ክፃወት እንተ ደኣ ኮይኑ ኣብ ኣዲስ ኣበባ ክንተኽሎ ንኽእል ኢና ኣብ ዩጋንዳ ክንተኽሎ ንኽእል ኢና ኣብ ነፍሲ ወከፍ ሃገራት ክንተኽሎ ንኽእል ሕልምን ድልየትን ብመደባት እውን ሃንቀውታ ስለ ዘለና ኣብዛ ዓይነት ኣተሓሳስባ ክመፅእ ንደልዮ ሕብረተሰብ ኤርትራዊ ተበግሶ ይድለይ ኣሎ ነፍሲ ወከፍና ክንሳተፎ ዘለና እዩ ስለዚ ኣብ ድምፂ ክንገብር ጥራሕ ዘይኮነ ኣብ ግብራዊ ተሳትፎ ኤርትራዊ ዋንነት ሓላፍነታዊ ብቕዓት ክንገብር ተደኣ ኮይና ብቕዓት ኤርትራውያን ዓቕሚ ኤርትራውያን እንዳማሃመነ ግዜ ይጠፍእ ስለ ዘሎ ኣተሓሳስባና ክቕየር ጥራሕ ይፅዋዕ እዚ ከዓ ካባይ ይጅምር ኣነ ንባዕለይ ኣብ ግዜ ህሞታት ተቐይረ ኣለኹ ማለት እዩ ኣብ ዝፀናሕክዎ ህሞታት ብዙሕ ነገር ስለ ዝመሃረኒ ነዚ ኩሉ ዝገይረ ታተቢለ እግሮም ተኺለ ንብረተይ ገዚአ ዘረከብኩም ሰባት ዝጠለሙኑ ክህልው ይኽእሉ እዮም ታተቢለ ካብቲ ሕማቕ ብድሆታት ኣውፅአ ሰብ ዝገበርክዎም ዝጠለሙኑ ክህልው ይኽእሉ እዮም ኩሉ ነገር ቀሲልና ክነፍልደ ናበይና ንብል ዘለና መሲልኩም ኤርትራዊ ተበግሶ ጥራሕ ንውሰድ ብዘለና ዓቕሚ ጥራሕ ሓበርከት ንኹን ንኡስ ወለደና ንቅድሚት ነምፃእዮ ኣጆኻ ንበህሎ ኣፍ ደገ ነርእዮ እዚ ዘሎ ናይ ሕብረተሰብ ተበግሶ ንገብሮ ኣብ ነፍሲ ወከፍ ሃገራት ብኮሚኒቲ ከነደንፍዖ ከነሕይሎ ናይ ኩላትና ተበግሶን ኣገዳስነትን ኣድላይነትን ስለ ዘለዎ እዛረብ ዘለኹ እዚኣ ክንብል ከለና ሰላማዊ ሰልፊ ክግበር እንከሎ ብዛዕባ ስደተኛታት ንሕር ደኣ ኮይኑ ንስደተኛታት ይኹን ብዛዕባ ፖለቲካዊ ንሕር ደኣ ኮይኑ ንፖለቲካዊ ይኹን
እዚ ነገር እዚ ንህዝብና ክፈላለዮ ክኢሉ ኣሎ ካብዚ ድኹም ኣተሓሳስባ ክንወፅእ ክንክእል ኣለና ንስደተኛታት ኣብ ማሕበራዊ ህይወቶም ጉዳያት ክንዛረበሎም ኢና ተዳኢልና ናብ UNHCR ዝኸይድ መልእኽቲ እንታይ እዩ ንዕኦም እዩ ዝምልከት ስለዚ ቦ ግዜ ሎ ኩሉ ንኩሉ ገጊዝ ስለ ዘለዎ ብዛዕባ ዘጋጥሞም ዘሎ ጉዳያት ኣብ ነፍሲ ወከፍ ሃገራት ሓላፍነታዊ ወሲድና እንድሕር ክንቃለስ ኮይና ንነገራት ላqiማ እንዳምፂኻ ኣብ ካልእ ዓይነት ሓሸውዮም ጓል መንገድን ከየትወና ተጠንቂቕና ሓላፍነታውያን ኮይና ክንሰርሕ ደጊመ ፃውዒተ የቕርብ ይቐኒየለይ يغنيلي جورج أخبير كاس لازم تسخا ملو برهان كومو ما هيلن ون أت ساعات أخيداتهم كيدو مالو مثلني إنويس الزمادة بزي كاتساليو كبرات تختاتلتنا مسانا لازم سقم قبل بنا مزجن كل جزء قدام ده هاي سدتنيا تاعت إيرتراوين إلنا أبزيا مدبزيا أخن متينا كان بعد جورج ملو برهان هيلن قالوتون قدسات أب ناي سدتنيا تاعت زلوهم حبرت حيزهم أبز مدب الزخم وتيم أمودا تخبلوز دليل كم زبل كايو نيشتك بدمالتي جورج حوي تي ناي سدتنيا تات قداي مسكال لا طيباجي كاز الربولو ديكونه رؤسو زخال بدوهات سلا زلو بفلاي دم أبتي إرتراوين نعو بينو خسر حلو بينو attention كوهابو سلامات سلفي يخون زتصحف وراءات يخون مسكال بوليتيكا وقدايات نخي كيد بعدنا نحلوتهم حزبي ويتم ابتناي سدتنيا دات قداي دلنا مالتي مسكال الأقيبا غير كاسل زخير زلو اتي زدلي أغالبون يوهاب يلون تدخمتاتنا ون سلا زرع دلو مالتي anyway زي أخبلي زدلي يغني لي جورج سلا دمتسخا كلاتكم سلا دمتسخم حبريتا سلا زعبكم أبقى تسألون كن الرخبينا زمدب كدام كقتصلي ناي مودة تحنت درفي غير خفانوكمي thank you جورج